ፖለቲካ ሃይማኖታት ኣብ ታሪኽ ፖለቲካ ደቂ ኣዳም ሓድሽ ኳት ዘይኮነ ኣብዚ መዋዕል እዚ ዓለምን ሕብረተሰባትን ዘናውጥ ዘሎ ከም ስግኣት ሰላምን ድሕነትን ዓለሙን ሸቕሎት ሓያላንን ድኹማትን ኮይኑ ዘሎ ብስም ሃይማኖት ዝፍጸም ሽበራዊ በደልን ነውፅን ህልቂትን ዕንወትን እዩ ማዕረ ክብደቱ ከዓ እቲ ጉዳይ ቁኑዕ መረዳእታን ዕቱብ ኣተሓሕዛን ዝሓትት እዩ መበገሲ ናይዚ መልእኽቲ እዚ ናብ ዕንቆት ዘለዎ ሰፊሕ ኣርእስቲ ንምእታው ዘይኮነ ኣፈናዊ ሓፂርን ቀሊልን መብርሂ ንምሃብ ጥራይ እዩ ክርስትና ኣብዛና ሕጂ ኤርትራ ማለት መሬት ሓበሻ ኣብ 329 ዓመተ ምህረት ይኣትዩ ምስልምና እውን ነቢይ መሐመድ ብሂወቱ እንከሎ ካብ 570 ክሳብ 632 ዓመተ ምህረት ሰሓባ ንመሬት ሓበሻ ክዕቀቡ ምስ መፁ ኣትዩ ባሕረ ነገስታት ናይ ሽዑ ነቶም ዝዕቀብዎም ሰሓባ ከረክብዎም ምስተሓተቱ ኣሕሊፎም ከም ዘይሂብዎም ኣፍለጡ ካብ ሽዑ ንድሓር እምነታት ክርስትናን ምስልምናን በስኒትን በሓባርን ነቢረን እቲ ቁም ነገር ናይቲ ታሪኽ ዝርዝራትን ክርክራትን ዘይኮነ ማለት ዝነበረን ዘይነበረን ናተዩ ስለ ዝብል ናይቲ ስርዓተ ክብሪ ማለት ቫልዩ ሲስተም መልእኽቲ እዩ እቲ ስርዓተ ክብሪ ኣብ ማሕበረ ቁጠባውን ባህላውን ህይወት ሕብረተሰባት ተኣሊሙ ከዓ ሕላገት ስልጣነ ወለዶታት ኮይኑ ጸኒሑ ህዝቢ ኤርትራ ወራሲ ናይዚ ስርዓተ ክብሪ እዚ ምዃኑ ዕድለኛን ሕቡንን እዩ ኣብ እዋን ምስፍሕፋሕ መግዛእቲ ኣብ ካልኣይ ክፋል 19 ክፍለ ዘመን ሓደስቲ እምነታት ንምትእትታው ኣብ ዝተፈተነሉ እውን እዚ ብዕምቆት ዝሰረተ ስርዓተ እምነትን ስርዓተ ክብርን ኣይተነቃንቀን ድሕሪ ካልኣይ ኩናት ዓለም ሃገራዊ ፖለቲካዊ ምንቅስቃስ ህዝቢ ኤርትራ ንምግምማዕ ዝተሃቀነ ሃይማኖታዊ ፀወታ ኣይሰርሐን ኣብ ጉዕዞ ሓርነታዊ ቃልሲ እውን ተመሳሳሊ ድሕሪ ናጽነት ኣብ መዋዕል ሃገር ምህናጽ እውን ሓድሽ ነገር ክህሉ ኣይኽእልን ካብ ቅድሚ ናጽነትን ናብ ፈለምቲ ዓመታት ናጽነትን ብንላድን ሱዳን መናሃርያ ሽበራ ገይሩ ጅሃዳውያን ኣብ ኣፍጋኒስታን ኣሰልጢኑን ወዲቡን ዓጪቁን ንዞባዊ ህውከት ይነጥፍ ኣብ ዝነበረሉ ክሳብ 1996 ይኹን ድሕሪኡ መኸተ ህዝቢ ኤርትራ ከመይ ከም ዝነበረ ዘይፈልጥ የለን ህውከት ንምዝራእን ስሱዕ ሸውሃት ንምዕጋብን መጋበርያ ትካላት ስለያ ዝኾኑ ወይ ብሕልና ዝሰንከሉ ሓድሽ መጽሓፍቲ ኣለና ቃል ኣምላኽ ክነስማዓኩም ክነጽሬኩም ቲኬት ሰማያት ክንህበኩም ማህዲ መጽእ ስለ ዘሎ መሬት ክነጽርየሉ ወይ ኣጽሪናሉ ክንጸንሕ ወዘተ እናበሉ የውሃት ንምድላልን መሳርሒ ኣጀንዳታቶም ንምግባርን ዋኒናት ኣዋቃዕቲ ገርጊሩ ኣብ ዘለወሉ መዋዕል እውን ተኾነ ህዝቢ ኤርትራ ሓድሽ ምህዞ የብሉን ብስምን ጉልባብን ሃይማኖት ምስልምና ይኹን ክርስትና ልዙብ ማለት ሞደረት ይኹን ጥሩፍ ነውፅን ሽበራን ንምዝራእ ዝህቀን ቁሉዕ ይኹን ስቱር ዝመስል ሸርሒታት ንህዝቢ ኤርትራ ጉዳይ ሃገራዊ ድሕነት ስለ ዝኾነ ዕሽሽ ኣይበሃልን